ናይ ሹፌር ህይወት ቅልል ዝበለ እዩ። ኣብ ሓደ ቦታ ዓሪፉ ኣይቕመጥን። ካብን ናብን እናተንቀሳቐሰ ስለ ዝነብር ምንም ጭንቀት ኣይፈልጥን። ነታ ሽዓ እንዳሓሰበ ቅድሚኡ ጽቡቕ ንኸጋጥሞ እንዳጸለየ ብነጻነት ይነብር። መብዛሕትኡ ግዜ ካብቲ ሓደ ቦታ ናብቲ ሓደ ቦታ ምንቅስቓስ ስለ ዝበዝሖ ምንም ድብርቲ ዝበሃል ነገር የለን። ዝበዝሕ ግዜኦም ሕጉሳት እዮም። እዚ ኸኣ ካብ ሹፌራት ሓሊፉ ማንም ዝፈልጦ ሓቂ እዩ። ቢንያም እዩ ዝበሃል። ናይ ተስሓቢት መኪና ሹፌር እዩ። መንእሰይ ፍጥን ዝበለ ሰብ ብምንባሩ ስርሑ እውን ኣመና ዕዉት እዩ ነይሩ። ምስ ማንም ሰብ ናይ ምርድዳእ ዓቕሙ ልዑል እዩ ነይሩ። ቢንያም መልክዑ ብጣዕሚ ምልኩዕ ዝኾነ ወዲ ኣዳም እዩ። ወለዱ ኣብ ትሑት መነባብሮ ዝነብሩ ብምንባሮም ቢንያም ኣብ ህይወቱ ብዙሕ ነገር እንዳሞከረ እዩ ዓብዩ። ናይዚ ምኽንያት እውን ከኣ መኪና ምዝዋር ክኢሉ፣ ብትምህርቲ ተማሂሩ፣ መዘወሪ ፍቓድ ኣውፂኡ ምስራሕ ጀመረ። ገንዘብ ይርከቦ እዩ ዝተባህለ ስራሕ ኩሉ ከይነዓቐ ይሰርሕ። ካብ ኣተዓባብይኡ ዝመፀ እውን ይመስለኒ። ብዝረኸቦ ገንዘብ ይውሓድ ይዕበ ምስጋንኡ ኣየቋርፅን። ከምዚ ስለ ዝኾነ እውን ፈጣሪ ኣብ ጎኑ ኮይኑ ይሕግዞ እዩ። ከም ተስሓቢት መኪና ከባድን ሓደጋ ዝበዝሖን የለን። እንተ ቢንያም ግና ምንም ሕማቕ ነገር ገጢምዎ ኣይፈልጥን። ናይ ተስሓቢት መኪና ሹፌር ካብ ዝኾን ገዝኡ ዳርጋ ሓዲሩ ኣይፈልጥን። ካብቲ ሓደ ዓዲ ናብቲ ሓደ ዓዲ ይኸይድ። ኣብኡ ምስ ወድአ መሊሱ ናብ ካሊእ ዓዲ እናበለ ኣብ ስራሕ እዩ ግዜኡ ዘሕልፎ። ዕድመ ንስርሑ ዘይረኣያ ዓዲ የለን። ኣብ ዝኸዶ ሓደሽቲ ሰባት ምፍላጥ ግድን እዩ ነይሩ። ብዙሓት ፈተውቲ ኸኣ ኣለውዎ። ምስ ሰባት ምቅርራብ ኣመና እዩ ዝፈቱ። ኣብ ስርሑ እውን ብቕንዕና ይሰርሕ። ዝኾነ ግዜ እዩ ቢንያም ናብ ሓደ ዓዲ ይኸይድ እሞ ዘይከም ኩሉ ግዜኡ ኣብቲ ዓዲ ንኸባቢ ሓደ ወርሒ እዩ ጸኒሑ። እቲ ስራሕ ኣብቲ ከተማ ዝከናወን ብምንባሩ እዩ ንኸባቢ ሓደ ወርሒ ኣብቲ ዓዲ ጸኒሑ። ቢንያም ንሓደ ወርሒ ከም ዝጸንሕ ምስ ፈለጠ ንሓደ ወርሒ ዝኣክል ገዛ ክካረ ሓሰበ እሞ ብደላላ ገይሩ ጽብብ ዝበለት ገዛ ተኻረየ። እዛ ገዛ ጸባብ ኮይና ፍርናሽ ዝነበራ እያ። ምግቡ ኣብ ደገ ገይሩ መደቀሲኡ ኣብቲ ዝተኻረዮ ገዛ እዩ ነይሩ። ንኸባቢ ሓደ ሰሙን ኣብ ደገ እንዳበልዐ እንትጸንሕ ድሕሪ ሰሙን ግና ኣብ ገዛ ምብላዕ ጀመረ። ምኽንያቱ እውን ከኣ ኣብቲ መረባ ውሽጢ ምስ ዘላ ምስ ብሌን ብምፍላጡ እዩ። ብሌን ማለት እቲ ቢንያም ተኻሪዎ ዘሎ ገዛ ናይ እንዳ ወለዳ እዩ። ብሌን ወለዳ ኣብ ካሊእ ዓዲ ብምዃኖም ንሳ በይና እያ ነይራ ኣብቲ ገዛ ትነብር። ብሌን ኣተዓባብያኣ ብጣዕሚ እዩ ጽቡቕ። ምኽንያቱ እውን ከኣ ወለዳ ጽቡቕ ዝኾነ ኣታውን መነባብሮን ስለ ዘለዎም እዩ። ብሌን እትሰርሖ ዝነበረት ስራሕ እዩ ምስ ወለዳ ፈላልይዋ በይና ክትነብር ገይርዋ። ቢንያም ምስ ሰባት ናይ ምርድዳእ ዓቕሙ ዝለዓለ ብምንባሩ ምስ ብሌን እውን ቀልጢፎም እዮም ምሕዝነት መስሪቶም። ናይ ክልቲኦም ጸባይ ተመሳሳሊ እዩ ነይሩ። ብሌን እንታይ ከም ዝረኣየትሉ ቀልጢፋ ንዕኡ ቦታ ብምሃብ ኣብ ደገ ንኸይበልዕ ጌራ ምስኣ ክበልዕ ጌራ ብሓደ ይበልዑ፣ ብሓደ ቡን ይሰትዩ። መቸም ኣብ ሓደ ግቢ ክልቲኦም ጥራሕ ብምንባሮም ንምርድዳእን ንምቅርራብን ምቹው ባይታ እዩ ነይሩ። ብደንቢ ልቢ ንልቢ ንኽተኣታተዉ ብዙሕ ግዜ ወሰደሎምን። ብፍላይ ከኣ በይኖም ብምዃኖም ኣብ ውሽጢ ሰሙን ብደንቢ ተረዳዲኦም ብሓደ መኣዲ ምብላዕ ጀመሩ። እዚ ምቅርራብ እዚ ካብ መዓልቲ ናብ መዓልቲ እናጠንከረ ብዝኸደ ቁጽሪ መልክዑ እናቐየረ ክኸይድ ይጅምር። ቢንያም ለውጡ ዋላ እኳ እንተተረድኦ ግን ምንም ዘስግኦ ነገር ኣይነበረን። ብሌን ግና ዝነበራ ናይ ሕውነት መንፈስ እናተቐንጠጠ ናብ ፍቕሪ እንትቕየራ ዝኾነ ፍርሕን ስግኣትን ነይርዋ። ምኽንያቱ እውን ከኣ ሹፌር ሓዳር ኣይገብርን፣ ምስ ሓንቲ ሓዳር ገይሩ ክነብር ኣይኽእልን ዝብል ወረ ስግኣት ስለ ዝነበራ እዩ። ናይ ክልቲኦም ዝነበሮም ፍቕሪ ብግልጺ እናተረኣየ እንትኸይድ ንሶም እውን ተሳዒሮምሉ። ብዘይ ምንም ቃል፣ ብዘይ ምዝርራብ ፍቕራዊ ርክብ መስረቱ። እዚ ፍቕሮም ኣብ ክልቲኦም ልቢ ዘሎ ምዃኑ ዝፈለጡ ሓደ መዓልቲ ድሕሪ ድራር ብሓደ ምብልዖም ብሓደ ስለ ዝሓደሩ እዩ። እታ ዝነበረት ናይ ሓንቲ ወርሒ ግዘ ፍቕሪ ምስ ጀመሩላ ብጣዕሚ እያ ቀልጢፋ ተወዲኣቶም። እታ ግዘ ምስ ኣኸለት ብሌን ስግኣታ ብጣዕሚ ወሰኸ። እዚ ዘፍርሓ ነገር እውን ብግልጺ ንቢንያም እንትትነግሮ ክትኣምኖን ተመሊሱ ከም ዝምርዐዋ ቃል ኣተወላ። ብሌን ልባ ዋላ እንተዘይኣመነላ ግና ኸኣ ካብ ምጽባይ ዓዲ ኣይወዓለትን። ካሊእ መማረጺ እውን ኣይነበራን። ቢንያም ካብ ልቡ የፍቂርዋ። እቲ ክምርዐወኪ እየ ዝብሎ እውን ንቐልዓለም ዘይኮነስ ካብ ልቡ እዩ ነይሩ። ብኣካል ዋላ እንተዘይተራኸቡ ብስልኪ ግን መዓልታዊ እዮም ዝራኸቡ። መዓልቲ ንመዓልቲ እናወሰኸ ንሰሙን እንትትክእ፣ ሰሙን ተዳሚሮም ወርሒ እንትመልእ፣ ናይ ብሌን ፍርሒ ኣመና ክውስኽ ይጅምር። እቲ ሓሲባቶን ፈሪሓቶን ዝነበረት እውን ከም ዘይቀየረ ብምሕሳብ ክትሓዝን ትጅምር። ቢንያም ካብኣ ምስ ተፈለየ ድሕሪ ክልተ ወርሒ ናብ ብሌን ተመሊሱ ኸደ። ብስልኪ ከም ዝኸድ ኣይነገራን ነይሩ። ስቕ ኢሉ ናብ ገዝኣ ብምኻድ በሪ እቲ ገዛ ኳሕኮሐ። ብሌን ድሕሪ ደቃይቕ መጺኣ ነቲ በሪ እንትትከፍት ዘይተጸበየቶ ነገር እዩ ገጢምዋ። ምስ ረኣየቶ ክትኣምን ኣይከኣለትን። ነጢራ ምስ ሓቐፈቶ ንኽንደይ ደቂቕ ሒዛቶ ከም ዝጸንሐት ኣይትፈልጦን። ብደመ ነፍሳ ናብ ውሽጢ ገዛ ተሓቋቒፎም ኣተው። ብሌን ግና ስዒማ ሓቒፋ ክትጸግቦ ኣይከኣለትን። ኣይመጽን ኢላ ትሓስብ ብምንባራ ንውሽጣ ሰግአት። ለካ ተጋግየ ነይረ። ለካ ቢንያመይስ ኣብ ቃሉ ዝጸንዐ እዩ ክትብል ንነብሳ ወቐሰት። ቢንያም ተመሊሱ ምስ ከደ ግና ዝነበሮም ፍቕሪ እውን እዩ ወሲኽዎ። ጽቡቕ ምቅርራብ ፈጢሮም መርዓ ክገብሩ ተሰማሚዖም ሽምግልና ዝለኣኸሉ መዓልቲ መሪጾም ተፈላለዩ። ድሕሪ እዛ ዕለት እዚኣ ብሌን ልባ ቀሲኑላ እዩ። ቢንያም ኣብቲ ዝመረጽዎ መዓልቲ ምስ ስድርኡ ተዘራሪቡ ሽምግልና ናብ እንዳ ብሌን ስድራ ለኣኸ። ስድራ ብሌን ኩሉ ነገር ካብ ጓሎም ሰሚዖሞ ስለ ዝነበሩ ንልኡኻት ሽማግለታት ብስርዓት ተቐቢሎም ብባህሊ ዓዲ ሰናይ ፍቓዶም ሂቦም ንመርዓ መዓልቲ ቆሪጾም ተፈላለዩ። ኣብ ዝሓጸረ መዓልቲ ስነ ስርዓት መርዓ ፈጺሞም ከኣ ብሓደ ሓዳሮም መስሪቶም ምንባር ጀመሩ። ዝነበሮም ፍቕሪ ካብ ዝነበሮም ዝያዳ ወሲኹ ምቁር ኮይኑሎም። ቢንያም ናብ ስራሕ ናብ ካሊእ ዓዲ ወጺኡ እንትምለስ ልክዕ ከም ዓመት በዓል ብዙሕ ነገር ኣዳልያ እያ ትቕበሎ። ግን ከኣ በይና ምዃን ብዙሕ ደስ ኣይበላን። ንሱ እንትኸይድ በይና እንትትከውን ብሕታውነት እናተሰምዓ ምስ ተጸገመት ሓፍቱ ንቢንያም ናብ ብሌን ከይዳ ብሓደ ምንባር ጀመራ። ንሳ ምስ መጸት ብዝተወሰነ መልክዑ ዝነበራ ብሕታውነት ብዝተወሰነ መልክዑ ቀነሰላ። ብፍላይ ከኣ ምስ ወለደት ናቱን ናታን ቤተሰብ ተኣኪቦም ብምቕናዮም ምንም ጸሚዋ ኣይፈልጥን። ብሌን ብጣዕሚ እያ ተሓጒሳ። ካብ ብጣዕሚ ተፍቅሮ ወዲ እንኮ ውህብቶ ፈጣሪ ዝኾነ ናይ እግዚኣብሄር ውላድ ብምርካባ ብጣዕሚ እያ ተሓጒሳ። ወዳ ክትዐቢ ክትንከባኸብ ኣሻብ ወጊሑ ኣሻብ ከም ዝመሺ ኣይርድኣን። እዚ ነገር ከኣ ብጣዕሚ እያ ፈትያቶ። ምኽንያቱ ካብ ብሕታውነት ስለ ዝተገላገለት። ቢንያም ምስ ወለደ ብዙሕ ናብ ገዛ ኣይመጽን። ወድና ብጽቡቕ ከነዕቢ ኣጸቢቐ ክሰርሕ ኣለኒ እንዳበለ ኣብ ክልተ ኣብ ሰለስተ ወርሒ ይመጽእ። ሽዓ መጺኡ እውን ንዝተወሰነ መዓልቲ ጽቡቕን ብፍጹም ፍቕርን ምስ በዓል ገዝኡ ይጸንሕ። ካብ ዝኾነ ግዘ ናብዚ ግን ቢንያም ናይ ጸባይ ለውጢ እውን ከምጽእ ይጅምር። እዚ ናይ ጸባይ ለውጢ ግን ንባዕሉ ፍጹም ዝርድኦ ኣይነበረን። ንኻሊእ ሰብ ግን ብፍላይ ከኣ ንብሌን ግልጺ እዩ ነይሩ። ግና ንእሽተን ናይ ስራሕ ጻዕቂ እዩ ኢላ ብምሕሳብ እንታይ እዩ ኢላ ኣይትሓቶን። ምኽንያቱ ከይጨናነቓ ብምሕሳብ ስቕ ክትብሎ ትመርጽ። ስራሕ ኢሉ ምስ ወጸ ብዙሕ ግዘ እንተሕልፍ ስራሕ ጻዕጺቕዎ እዩ ዝኸውን ብምባል ብቐሊሉ ትሓልፎ። ናይ መጀመርታ ቆልዓ ምስ ወለዱ ድሕሪ 3 ዓመት ብሌን መሊሳ ጥንሲ ሓዘት። እንታይ ምዃኑ ዋላ እኳ እንተዘይፈለጠቶ ግን ጥንሲ ክትሕዝ እንተላ ዝስምዓ ዝተፈለየ ስምዒት ኣሎ። ብጣዕሚ እያ እትሕጎስ። ብፍላይ እውን እንክብካበ ስለ ዝገብረላ ኣመና እዩ ደስ ዝብላ። ቢንያም ግና ኣብዚ ናይ ሕዚ ጥንሲ ኣይከም ቀደምን ኣይከም ናይ መጀመርታን ብዙሕ ኣትኩሮት ኣይሃባን። ክንድቲ ዝድለ ኣድላይ ዝበሃል ምንክብኻብ ኣይገበረላን ነይሩ። ምስቲ ጥንሲ ትኹረት ዋላ እንተዘይገበረትሉ ግና ይቕየራ ከም ዘሎ ተዓዘበት። ብሌን እተን ትሽዓተ ናይ ወርሒ ግዜያት ሓሊፈን እትወልደሉ ግዘ ኣኸለ። ከም ኣጋጣሚ ኸኣ ከም ናይ ፈጣሪ ፍቓድ ማንታ ቆልዑ ወለደት። ኣመና ደስ ኢልዋ መናቱ ቆልዑ እሞ ኸኣ ወድን ጓልን ብምውላዳ ክትቆጻጸሮ ዘይትኽእል ስምዒት እዩ ተሰሚዕዋ። ሰለስተ ደቃ ኸኣ ብጽንዓትን ብፍቕርን ኣሐንቂቓ ተዕብዮም። ዝነብሩሉ ገዛ ናይ እንዳ ወለዳ ብምንባሩ ናይ ገዛ ክራይ ወጪ የብሎምን። ብሌን ብስርዓት ደቃ እናዕበየት እናሃለወት ሓደ መዓልቲ ዘይተጸበየቶን ዘይገመተቶን ነገር ናብ በሪ ገዝኣ መጺኡ ሰምዐት። ረፋድ እዩ። ከባቢ 5 ሰዓት ናይ ቀትሪ። ገዝኣ ብሓያል ይኳሕኳሕ እሞ ወጺኣ ትኸፍቶ። ዝኾነት ሰበይቲ እያ ምስ ሓደ ወዳ። ኣብዚ ግዘ እታ ሰበይቲ ብሕርቃን "ቢንያም ኣሎ ዶ?" በለት ዓው ዓው እናበለት። ድምጻ ዓው ኢሉ ስለ ዝነበረ ጎረቤት ወጺኡ ተኣከበ። ንሕቶኣ መልሲ ካብ ብሌን ምስ ሰኣነት ዓይና ናብ ጎረቤት ብምዝዋር ደጊማ ሓተተት። ኣብዚ ግዘ ሓፍቱ ንቢንያም ካብ ውሽጢ ውጽእ ኢላ ብስራሕ ኣብ ካሊእ ዓዲ ከም ዘሎ ነገረታ። ሰበይቲ ኣመና ኣብ ሕማቕ ኩነታት ስለ ዝነበረት ከይተዛረብኩ ኣይከይድን ብምባል እዚ ወዳ ካብ ቢንያም ከም ዝወለደቶ ንብሌን መርድእ ኣርድአታ። መጀመርታ ቀልዲ መሲልዋ ነይሩ። እዛ ሰበይቲ ግን እናነበዐት ምዝራብ ምስ ጀመረት ብሌን እታ ሰበይቲ ትዛረቦ ዘላ ሓቂ ምዃኑ ኣረጋገጸት። ብሌን ኩሉ ነገር እዩ ሕውስውስ ኢልዋ። እንታይ ክትብል ከም ዘለዋ ጨነቓ። ክትሓስብ ኣይከኣለትን። ጎረቤት ኩሉ ቀደሙ ኸ ካብ ሹፌር ዶ ይውለድ እዩ? እንታይ ይምጽኦ ሹፌር ከ? ሹፌር ዶ ይእመን? እንዳበለ ኣፉ እናሽሟጠጠ ናብ ገዝኡ ይኸይድ። እንተ ብሌን ግና ትሕዞን ትጭብጦን ስኢና እንታይ ከም እትውስን ጨነቓ። ሰለስተ ደቃ ናበይ ትደርብዮም? ምስ ቢንያም ሓዳር ዶ ትቐጽል ዋላስ እንታይ ትግበር ጨነቓ። በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ከንብቦ እየ ትብለና ኣላ እሞ ሓሳብ ርእይቶኹም ኣብ ኮመንት መጽሓፍ ቦታ ምግዳፍ ኣይትሕመቁ። ሰሰናዩ።